መልእኽቲ ካብ መወቲ። ኣቤት ክትልውሁ! ፍሽኽ ኢለ ተሓጒሰ ብግብርኹም። ዓገብ እዩ ሸዊተይ ሆይ፣ ተጋጊኸ ፋኑሰይ ሆይ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ ተመሊሰ መጺአ እኒአኹ። ናይ ሎማንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝበሎ ቪድዮታት እኒአው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ታዘብቲ። እስከ ንኽድ ናብቶም ቪድዮታትና ዘለዉ ክወስደኩም። እስከ ኣሕዋት ከም መጀመሪት ቪድዮና ክትኾን። ጓል ኣንስተይቲ ቀዳመይቲ ሕጊ፣ እንድሕር ቁም ነገር ዘዕልላ ወዲ ረኺባ መጀመርታ ሕጊ እባ እንታይ ድዩ ዕላሉ ቁም ነገር ጥራሕ ኮይኑ ትብለካ። ላግፂ ጥራሕ ዘዕልላ ወዲ ተረኺባኸ እንታይ ድዩ ይላገፅ ጥራሕ ኮይኑ። ጓል ኣንስተይቲ ማለት ዋን ኦፍ ክትስራሕ እንከላ ኮንፊዝ ዝኾነት ፍጥረት እያ። ሕጂ እንድሕር ናብ ውግእ ክንኣቱ ተደልዩ፣ ሕጂ ንስኽን እንታይ ከም ትፈትዋ ብተፈጥሮ ኣይትፈልጣን ኢኽን። ምኽንያቱ ምስ ሆርሞንክን ኢኽን ትኸዳ። ሓደ ሰሙን ቁም ነገረኛ ትፈቱ፣ ሓደ ሰሙን ዝላገፅ። ጓል ኣንስተይቲ ማለት ኣብ ሓደ ፉል ፓኬጅ እያ ትደሊ። እንታይ ትብለካ? ዘስሕቐኒ ፈቱ፣ ቁም ነገር ዝዛረብ ከዓ ፈቱ፣ ኣት ዘ ሴም ታይም ከምዚ ከዓ ፈቱ ኢላሲ ገዛ ትሃንፀልካ። ዋ እሞ ኣታ ሓፍተይ ዝራ ኢንጂነር። ተመጣጠነ ክኾን ኣለዎ ሜሮን ሓወይ፣ ተመጣጠነ ክኾን ኣለዎ። ኣይ ነን ሓንቲ እያ እንታይ ኣላ መሲልኪ? ዝተመጣጠነ ክኸውን ኢልክን ተመጢጥና ተመጢጥና ከም ላስቲክ ኣይንብተኽን ኢና። ዑጭ ሓንቲ ነገር ክልተ ነገር ይኽእል እየ ኣነ። ሳልሳይ ራብዓይ ግን ኣይኮነልክን እየ። ኮዘቸንትራ ትኸደ ከምኡ ወዲ ደሊ። ኣነ ንሓንቲ ኮንፊዝ ዝኾነት ጓል ድሌታታ ክመልእ ኢለስ 10 ባህሪ ኣብ ነፍሰይ ከእቱ። ዋ እንታይ እዚ ኣነ እዚ እንታይ ፐርሰናል ማልቲፕል ዲስኦርደር ዲኻ ሓሚ? እዚ እኮ ሕማም እኮ እዩ። ፐርሰናል ማልቲፕል ዲስኦርደር ክህልወካ ኣለዎ 20 ሰብ ክትከውን ተኾንካ። ኮንፊዝ ንገረኩም ኣለና ዲና እታ ሜሪ ሓወይ? ኖ ንዓና እኮ ኣይኮንክንን። ንስኽን ብተፈጥሮ ኮንፊዝ ኢኽን። ኣነ ሚካኤል ወዲ ተስፋ ይበሃል። ኣነስ ሚካኤል ወዲ ተስፋ ይበሃል። ኣይኮነይ ራስ ብራስ ኣነ ዝኣውዘ ለይክንፀራረፍ ንኽእል ናምቤ ሸላ ለዓይ ራስ ብራስ ኢልካኒ ላው ዘለኻዮ ቦታ ኣለ ንዓተ ኢልካኒ መፀካ ይኽእል እየ። ዋ ንዓምፃ ዋ እዛ ንዓምፃ። ግደፎ ኖርማል ያ እሺ ጾማ ፀገም የለ በቃ ራስ ብራስ በቃ ራስ ብራስ እንዲኻ ደሊኻ ዘላ። ዋ ራስ ብራስ እንዲኻ ደሊኻ ንዎ። ወደሌካ ራስ ብራስ ደሌካ ኣለኹ ንስኻ ሲለካ እኮ ራስ ብራስ ዳ ግድና ዋ ንስኻ ቀዳሚ ነገር ተረዳሃን ኣገባብ የብልካን ተረዳሃን ነታ ሰበይተይ ሲ ነታ ኣነ ዝፈትዋ ሲ ኣብ ገዛ ኣምፂኻ ቡን ትሰቲ ሓደ ሻዕ ናይ ኢንዲ ገርካ ተፃወታ ተረዳሃን ስቆይ ፀገምካ ኣነ ከዓ ግደፋ ኢለካ ብቀዳይ ግደፋ ኢለካ ቀዳይ ፈኪርካ ፈኪርካ ሕጂ ከዓ ተረዳሃን ትፀገምካ ሕጂ ከዓ እንደገና ሲ ራስ ብራስ የዋፀኒ ትብል ኣለኻ። ግደፋ ኢኻ ወትለኒ ኣለኻ ሸላ። ህንዲ ናይ ህንዲ ከዓ ህንዲ። ናሕማ ፍትሒ ናሕማ ፍትሒ ሓደ ግዜ ሸላ ግደፋ ኢኻ ትለኒ ኣለኻ። እወ። ኣይገድፊ እንታይ ኢኻ ተምፅእ? በቃ ደሓን ኲናት ኣለካ ምሳይ በቃ። በቃ ሳልሳይ ዓለም ኲናት ኣብ ቲክቶክ ለይኮነስ ብኣካል ጀምሮ። ብኣካል በቃ ብኣካል ክንጅምሮ። ግን ሰብ ደሪብካ በቃ ምምፃእ ብኣካል ክንጅምሮ ከረካ ፅናሕ። በይንኻ በይንኻ ክትመፅእ። ደሓን። በይነይ ክመፅእ። በይኑ ክመፅእ ኣሎ። እስኻ እንታይ ንገብር ሸላ? ንሱ ንዓኻ ይፍክረልካ ኣሎ ምሾ? ኣረ ምሳኻ ራስ ብራስ የውፃእኒ ይብል ኣሎ። እስኻ በይንኻ ምሳኻ ለሞ ክውድእ ለዓኻ ለሺ ስኻ ለ እንድሕር ራስ ብራስ ደለይኒ ዋላ ለዓኻ ለሺ። ንዓይ? እወ ዋላ ለዓኻ ኣይ ለዓኻ እኳ ቆልዓ ኢኻ እስኻ እኳ ቆልዓ ኢኻ እስኻ ቆልዓ ኢኻ ሸላ። ያ። ምሳኻ ግን ኖርማል። ምሳይ ኖርማል። እወ ኖርማል። ገጥም ትኽእላ። እወ ይገጥም። ኣብዛ መላጣኻ ኢለ እዚኣ ከምዚኣ እንትፍ ኢለ ኢለ ከምዚኣ ገይረ ጣዕ ኣብለካ። ስማዕና ሚኪ ምሳይ ገለ ራስ ብራስ የወፀካ ምሳይ። እና ምስ ሸላ ክድሞ ድሕሪ ዝተወሰነ ግዜ ለኣኻ ክምለስ እየ ችግር የብሉ። በቃ ደፈዳ ከረካ ኣብዚ ሓፀረ ግዜ ራስ ብራስ ክንረኻኸብና ከረኻኽበልካ። በቃ ንረኻኸብ ኢና። አንተ ጽምዶ ነው ፋሕፋሕ ነው? ሁሌም ነው የምትጠይቀኝ። ኣነ ነው ጠይቅ ነው ኣነ ጠይቅ ነው። ኖ ኖ ኖ ኖ፣ ለምንድን ነው ሁሌ የምትጠይቀኝ? ነግሬሃለሁ ትናንት። እሰምዓለሁ እኮ እኔ ብዙሕ ነው እንጂ እኮ ማልዛረበው እኮ እሰምዓለሁ። ኣነ ጠይቅ ነው ዋ ኣነ ጠይቅ ነው። አንተ ጸገም አለ። ካባኹም እያ እዛ ተስፋ እምበር ኣነ ይሰምዕን እየ ትግረ። ናይ እንታይ ትብለኒ ኣላ ፈሊጥካ ኣለኻ ዴቭ ዓርከይ? ኣነ የፍቅሮ እየ ኣይትዘዶ ካልእ ከይስምዓኒ ትብለኒ ኣላ። ኣይ ወያኔ እንታይ ዝገብሮ ኣነ ያ ብራዝል ግደፍ። ሓራይ ሓራይ ኣይትኾሪ ኣይትኾሪ። ደሓን ዲኻ ደይኖ? ደሓን እየ። እንታይ እሞ ምብላዕ እዚኣ? ከመይ ትብሊ እዚ ፍቕሪ ናይ እዚኦም ከምዚ ገለ ትምነይ? ፍቕሪ ድዩ? እንታይ ከምዚ ዝሓቅፍካ ኣሎ ድዩ? ከምዚ ዝሓቅፍ ድዩ ፍቕሪ ዘይኮነ? ፍቕሪ ዶ በልካ? ከመይ ገሚትኩና? ናብቲ ዝታይ ታተዊ። ኩምብል ኢሉ እምበር ኣይተኸዓወን። ተርክቢ ትኽእል ኢኺ። እምባ። ኣወዳት ትጠውዩ ኢኹም ዝበልኪ። መጀመርታ ቀርባኻ ከለዋ ንብዓት ንሰን ዝነብዕኦ ጀርዲን ናይ ተሰነይ የልምዕ። ኣዳመይ ምስኪንከ ኣታይ ዶ ኣለናይ ግርህ ኢልካ ባ ካብ በኸ ክስበ ካልአይቲ ኸ ጊልቲ ከም ዝስማዓካ እየን ዝገብረኻ። ተጠንቀቓታ ሓመድካ ዓደ ንዓኻ እየ። ጊልቲ ኸ ክኽእልኣ ግዜ ኣጥፊእኻለ፣ ግዜ ኣጥፊእኻለ። ኣወዲ ትኽለፍ እንኾነ ኢልኪ ትእተውኒ ከምታ ዝተዛረብካ ንኻ ክዛረብ እንታይ ብላ መሲሉ ክላላ እንታይ ብላ እስኪ? ደሓን ንዓኻ ትመስል ድለ እምበር ንዓይ ደኣ እንታይ ኢልካኒ ክንደይ ጽቡቓት ከለዋ እንታይ ክገብረልካ ኣነ ደኣ ተጻዊትካለይ እንዲኻ ኦሮማይ። እታ ጊልቲ ከም ዝስማዓካ እኳ ትገብረካ። ወዮ ኣዳም ዕንዝራኸ እዋይ እዛ ጓልሲ በዲለያ ኢልና ንሓስብ። ሽዑ እንታይ ትገብር? ሓደ መዓልቲ መቸም ኩሉ ይኸውን ትርስዖ ክትውድእ እኳ ሓሲብካ ትወልደላ ገለመለ ናብራ ይኸውን። ወላህ ልዓዚም ክትቅየረካ እንከላኸ ሰይጣን ኣብ ቅድሚኣ ወላ ሓንቲ የብሉ። ዳህላክ ንስኽን ክትቅየራ ከለኽን ረብል ዓለሚን ይርኣየልክን እምበር ክትቅየራ ከለኽን ከ እቲ ንብዓት ዝነበረ ናብ ገለ ዓይነት ሓይሊ፣ እቲ ድኻም ዝነበረ ናብ ገለ፣ እቲ ጊልትነስ ዝነበረ ጠፊኡ። ሓንሳብ ንስኽን ክትገድፋና ምስ ወሰንክን ከ ዓሪባ ዓዲ ተወዲያ ኣይፈልጠካ ይቀት ሓጻር ዘረባ። ወኣንቲ እቲ ትማሊ ትነብዕዮ ዝነበርክ ስኽታ ትማሊ ትበኪ ዝነበረት ዘይኮንክን ኣንታ ግደፈና እንዶ ሓሊፉ እዩ ዝሓለፈ ሓሊፉ እዩ። ስለዚ ንደቂ ተባዕትዮ ደቂ ኣንስትዮ ዝፃወትኦ ሜላ ሰለስተ እዩ። መጀመርታ ጊልቲ ከም ዝስማዓኻ እየን ዝገብራኻ። ካልኣይ ነገር ዊክነስ፣ ሳልሳይ ነገር ንብዓት። እዚ ሰለስቲኡ ናይ ጓል ኣንስተይቲ ክሩዝ ሚሳይል እዩ፣ ናይ ሓፂር ርሕቀት ሚሳይል እዩ። ወዲ ተባዕታይ ልቢ ክብል ኣለዎ። ወዲ ተባዕታይ ብሎጂክን ብቁኑዕ ውሳነ እንዳኣ ክኸይድ ኣለዎ እምበር ሕጅስ ደቂ ኣንስትዮ እውን ንብዙሓት ኣወዳት የጋጊኦም እየን። ተረዲኽን ዶ? ስለዚ ኣነ እንታይ እየ ዝብል ዘለኹ፣ እቲ ቀዳማይ ነገር መከላኸልያ ሰራዊት ኣይፈቱን እየ ዝበሃል በዓለገ ዘረባ ደው ክብል ኣለዎ። ፀገም መፂኡ ዘሎ ሎም ናይ መንእሰያትና ብዘይ መከላኸሊ እዩ ጥዑም። ወመግቢ እውን ዝክርዮ ኣብ ሩባ ሩባ እኮ ይፈትወኪ ነይረ ኣነ። እዋ እንድዒ ከምሳሲ ይዝክሮኒ። ምሽ ኢድኪ ይጠውየኪ ነይረ። እሱ ደኣ እሞ ናይ ደቂ ዓዲ ከምኡ ዲና ነይሩ ንፃወት ከለና። ያ ያ ዕላልኪ ብጣዕሚ ጥዑም እዩ። ክሳብ ሕጂ ዕላልኪ ሕማቕ የለን። ሶሪ ሶሪ ግን ሶ ነዊሕ ግዜ ኮይኑ ወሊድኪ። እስኻ ኢኻ ተቐይርካ እምበር ንሕና ደኣ ከምኡ ኢልና ኣለና። እስኻ እሞ ከመይ ኢኻ ኮይንካ ዘለኻ? ኩሉ ወላ ትቃወማኻ እኳ እዩ ፅቡቕ ደየለ። ሕቖኻ ዲኻ ሓሚምካ? ናይ ጥዕና ድዩ? ነ እዚ ናተይ ስታይል እዩ። እንታይ ማለት ኣብ እዩ? ኣሜሪካ ምስቶም ደረፍቲ ከምዚ እናበልኩ እየ ዝኸይድ። ኦኬ ኩሎም ደረፍቲ እዮም የዕሩኽተይ። እሞ ኣብቲ ኣሜሪካ ኣብኡ ገዲፍካ ድዩ ትመፅእ ወደይ? እታ ጥዕይቲ ከምዚኣ ኢልካ ትኺልካ ተኸድካ እንታይ ትኸውን? ኦ እዚ ሕጂ ትፀርፍኒ ኣለኺ ማለት እዩ። ፀላኢና እዩ ዝበል በሉ ከምዚ ደኣ እሞ ሓሚምካ ተዘቢልካ እኮ ምሕረት የውርደልካ ትብሎ። ዋ እንዳፈተኻ ከምዚ ኢልካ ነ ገዲፍካ ነ ትኸይድ? ነ ኣብ ኣሜሪካ ትኺሉ ዝኸይድ ሰብ ሕሙም እዩ ዝበሃል። ዋ። ከምዚ ኢልካ ክትከይድ ኣለካ። ያ ያ ያ ለካ እንዶ ሕሙም ኮይንካ መፂኻ። ያ ያ ያ ብዝኾነ ከመይ ኣለኺ? ንሓወይ ከ ትበፅሕዮ ዶ? እወ እወ ይኸዶም እዩ ብሓደ ንሰይቲ ሓወይ ተዕልሊ ዶ? እወ ባይ ኣብ ሓደ ዓዲ ኢና ደለና ወረግ ማሕበር ኣለና። ፅቡቅ ፅቡቅ ፅቡቅ። እሞ ሓደ መዓልቲ ክመፀኪ እየ፣ ጀርዲን ክትወስደኒ ኢኺ። ጀርዲን ክሪኦ ደልየ ኣለኹ። ኦኬ ድንሽ ኣፈሓሕራ ክሪኦ ደልየ ኣለኹ። ሽሮ ኸ ሽሮ ብጣዕሚ ሽሮ ኸ ደስ ኢሉኒ ኣሎ። ሽሮ ከተብልዕኒ ኢኺ። ኦኬ ባዲ ናይ ዓድና እዩ ፀገም የብሉ። ያ ያ ያ ኦኬ እሞ ሶሪ ሕጂ ካልኦት ብዙሓት ብፅሑ ስለ ዘለውኒ እዚኣ ጊፍት ምፅልክ ኣለኹ። ኦኬ እንታይ ኢኻ እዚ? ኪትካት ቺኮላታ እዩ ቺኮላታ። እቶም ዝፈትዎም ሰባት እየ ዝህቦም ዘለኹ ብዛ ዓዲ። ኦኬ ንካልኦት ሰባት ኣይቦም እየ ዘለኹ። ኣራይ እዚ ናይቲ ዝገበርክዮ ወፃኢታት ሓገዝ ዝኾነኪ እዩ። ኦኬ እዚ ደኣ እንታይ ሓገዝ ክኾነኒ? ሰብ ድዩ ደኣ እዚ ሓገዝ ክኾነኒ? ኤይ ሰብ ዘለዎ እዩ ዝህበካ፣ ዘይብሉ ካበይ ከምፅእ ይኽእል? ኦኬ ዘይብልካ ደኣ ስቕ ትብል። መን ዶ ከብድኻ ረጊጥካ እዩ? ንሕና እኮ ክትበና ኢልና ኣይኮንናን ጌርናዮ። መፂኻ እንቋዕ ደሓን መፃኻ መቐበሊ ጌርናልካ። ኦኬ ኦኬ እንድሕር ደይደሊኻ ክትመልስዮ ትኽእል ኢኺ። እሺ ኦኬ ኦኬ ከማኺ ስክፍቲ ሰበይቲ ርእየ ኣይፈልጥን እየ። ቴንክ ዩ። ስክፍቲ ኣይኮነን። እዚ ተተረዲእካ ፀርፊ እዩ። ኦ ኦኬ ኦኬ ፀርፊ እንተኮይኑ ፀርፊ እንተኮይኑ ሕዝዮ ሕዝዮ። ኣይሕዞን እየ። ኖ ኖ ኖ ሕዞ ደኣ ውሰዶ። ኖ ኖ ኖ ሓሲበየ ሓሲበየ ሶሪ። ነቲ ከልቢ ኮነ እዩ ደሓን። ሶሪ ኦኬ ኦኬ ንዝኾነ ሃብዮ ንዝኾነ ሃብዮ። ነቲ ከልቢ ክረኣየልኩም ምእንቲ ክረኣየልኩም ምእንቲ ሲ ሓንቲ ቆልዓ ክርስትያን ማዕተብኪ ንደገ ኣውፅእዮ ኢልኩም ከምዚ ጌርኩም ኣምፂኹማ። እታ ቆልዓ ሓንቲ ፎኳስ እያ ትመስል። ኣደይ ናፅነት ሂባትኒ፣ ኣደይ ድማ የቐንየለይ። ኣዴኺ ዳ እንታይ ናፅነት ክትበኪ? እንታይ ናፅነት? እንታይ ኣደ ኣላትኪ? እንታይ ኣደ ኣላትኪ? እንታይ ጥዕይቲ ኣደ ኣላትኪ? እዚኣስ ኣደ እያ? እዚኣስ ኣደያ ማይ ትመስል ቆልዓሲ ምስ ዘይመዋስብቲ ክትኸድ ናብ ሙስሊም። ንሕና ሙስሊም ኣሕዋትና እዮም፣ መዋስብትና ግን ኣይኮኑን። ሙስሊም ደቂ ሃገርና እዮም፣ ጽልኢ የብልናን። ናብ ሓብተይ ክመጽእ ግን እብለካ ኣለኹ፣ ኣይፍቅደሉን እየ፣ ኣይፍቅድን እየ። ከምኡ ዝበሃል የለን። እንታይ እዚ? ዋ፣ ኣንታ ንሕና እዞም ትግርኛ ሲ ትሽዓተ ብሄር ተበልናዮም ሲ፣ ክዳኖም ተወደና፣ ገለ ተወደና ሲ፣ ዋላ ንመርዓ ንቕበሎም መሲልዎም። ትሽዓተ ብሄር ማለት ንሓድነት ማለት እዩ። ሓድነት ናይ ኤርትራ ማለት እዩ። ሓብተይ ኣይኮንኩን ክበካ። ዋ፣ ንሕና ሲ ስለ ሃገር ኢልና ጃሌበ ተተወደና፣ ናይ ናራ ተወደና፣ ናይ ብለን ተወደናስ፣ ካልኣይተን ደቂ ኣንስትዮ ዝወስድወን መሲልዎም። ኖ፣ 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 ኖ። ኖ፣ ብራዘር። ኖ።